እግዚአብሔር ይመስገን ይሁን ከመይቀንይሁም እግዚአብሔር ይመስገን ይሁን ክብር ሁሉን አምላክና ይሁን እንጂ በቀጥታ ቃል እግዚአብሔር ከነሐልፊና እግዚአብሔር ይመስገን ኢየሱስ ጎይታዩ ሁላትና መዝሙረ ዳዊት 143 ከነውጽና ቁጥር 10 አንተ ቃል ከነብቢና መዘምራን ያሬድ እግዚአብሔር ይባርኩም ከሙንድማ ዘማሪ ዙፋን ጎይታ ይባርክ ክብርና አምላክና ይሁን መዝሙር 143 ቁጥር 10 አንተ ተقصيا ننبب ካብዚያ ተበኪስና ናይሎም አልተ ትምርትና ክንሪና አውጪና አንተ ኮይና ንኽብር ቃል አምላክ ከም ትወትሩ ንገብሮ ሁለና ካብዘለና ያው ክንተንሲና እግዚአብሔር ይመስገን ዘዋል ከነንበባይና በስም ጎይታ ኢየሱስ ከምበቦዬ ንስኻ አምላኸይ ኻሞ ምግባር ፍቃድካ መሃረኒ ሰናይ መንፈስካ በቅኑ መንገዲ ይምራሃኒ ይሉ ደግማይ ንስኻ አምላኸይ ኻሞ ምግባር ፍቃድካ መሃረኒ ሰናይ መንፈስካ በቅኑ መንገዲ ይምራሃኒ ቅዱስ እግዚአብሔር አምላክና በጎይታ በክርስቶስ ኢየሱስ ስም ስለጸናሃና ጊዜ ሁሉና መስገናካ እጅድማ ተተግረኻለና ሰዓት ምህረና ተዛረበና በዝረፍ ድዚ ቃልካ ከተበና በኢየሱስ ክርስቶስ ስም እለምነካለሁ ጎይታ ዝጉባኤ እዚ እጁን ክብርኻ ይምላአዮ መንፈስካ በኢየሱስ ስም ይቆጣጸሮ ነፍስ ወከፍና በኢየሱስ ክርስቶስ ስም እግዚአብሔር አምላኸይ አመንፈስካ ኮይና እግዚአብሔር አምላኸይ ቃልካ ክንሰምዕ ናይዝ ዛረብ ባሪያኸውን በመንፈስካ ኮይና እግዚአብሔር አቦይ ቃልካ ከዛረብ ከምህር በኢየሱስ ስም ስኻ ደግፈኒ ጎይታ ዝቤት እዚ በኢየሱስ ክርስቶስ ስም ስኻ በይንኻት ስልጥነሉ ትገነሉ ትገዛሉ ስለዝኾንካ ስምካ ይባረኽ ጊዜና ባርኽ በጎይታ በክርስቶስ ኢየሱስ ስም አሜን ጎይታ ኢየሱስ ይባርክኩም ኮፈሉ እግዚአብሔር ይመስገን ራይ እግዚአብሔር ይባረኽ ለማልቲ ሓደ ትምርቲና ንርኢ እግዚአብሔር ይመስገን ካብዚ ጥቅስ ተበጊስና ቅልጥፍ ክብሌ ምስተዘሎና ጊዜ ኸይ እግዚአብሔር ይመስገን ዛአመት እዚ ህይወት በመንፈስ እንተለያትናስ በመንፈስ ከአን መላለስ ትብል አመታዊ ጥቅስና በኃይል መንፈስ ቅዱስ እንመላለሰሎ አመት ኢልና ደማተ ቴማ ንሱ ይኔሩና በዛባ መንፈስ ቅዱስ ካብዝ ገብሮ ሓደ ነገር ለማልቲ ክንሪኢና ብዝርዝር በተከታታሊ ክንሪኦ ዝሐስብ ዝነበርኩ ግን ኮንደንስድ ገረና ሓደ ማልቲ ብዝኸውን መንገዲ ለማልቲ ነዝቃለ እዚ ክንሪኦ ኢና እግዚአብሔር ይመስገን መንፈስ ቅዱስ ካብት ዝገብረልና ሓደ ነገር ጎይታ ኢየሱስ ክርስቶስ ቅድሚ መስዋዕት ምዃኑ ደቀ መዛሙርት አመወዳእታ ጊዜ ካብ ዮሐንስ ወንጌል ምዕራፍ 13 ጀሚሩ ዝተዛረቦም ክፍሊ ቅድሚ ህጅሪና ያለና ብዛዕባ መንፈስ ቅዱስ ከፋልጦም ከሎ ሓደ መንፈስ ቅዱስ ዝገብሮ ነገር ዝነገሮም ሲ ንሱ ተመንፈስ ቅዱስ መስመጽ ዝገብሮ ነገር እንታዩ ናብ ኩሉ ሐቅ እንታይ ከገብረኩም ከመርሐኩም ይዝበል ለዚህ መንፈስ ቅዱስ እዚ ኣብ ውሽጥና ደሎና እግዚአብሔር መንፈስ ከመርሐና መታ እንደማ ዘተዋህበና እዩ ማለት እግዚአብሔር ይመስገን ስለዚህ ዛ በመንፈስ ቅዱስ ጋይድድ ንኸውን ንምራህ ኢና መንፈስ ቅዱስ እዚ ይገብረልና እዩ ከበለ ደሊል ነገር ግን ብዛዕባ እዚ አጥራ ያጽቢብና ከምንሪአ በሓደ አቢ አርስቲ ናብዛ ሐሳብ እዚ ክንመጽኢና ብዛዕባ እንታይ ኢና ንሪሎም ማልት መስለኩም ብዛዕባ ፍቃድ እግዚአብሔር ኢና ንርኢ እጂ መንፈስ ቅዱስ ዝመራህና ኣብትና እግዚአብሔር ፍቃድ እዩ ናብትን ፍቃዱ ናብትናቱ ሐሳብ ናብትናቱ ህይወትና ዘለዎ አጀንዳ ነትናቱ ምኽሪ ኣብ ህይወትና ክፍጸመታ ናቡ ይዝመራህና እግዚአብሔር ይመስገን እጂ ህይወት ኮምፕሊኬትድ እንዳኾነ በዝኸደ መጠን የሕዋተይ እዝናይ መንፈስ ቅዱስ ጋይድድ ምዃን በመንፈስ ቅዱስ መምራህ ኣብታ ሐሳቡ መንባር ኣብታ ፍቃዱ መንባር ድባሃል ድማ በጣም አገዳሲ ያለይ እንዳኾነ ይዝመጽ ቀደም ብዝኾነ ብዝነበረ ሲምፕሊስቲክ ዝኾነ ላይፍ ኢቭን ኣብ አድናን ሕጂ ኣብዛ አድንሲ ሰማይን ምድርን እዩ እቲ ጉዳይ ኦፖርቹኒቲ ብዝበዝሐ መጠን ምርጫ ድማ ይበዝሕ ምርጫ ብዝበዝሐ መጠን መንገድታት ብዝበዝሐ መጠን ድማ ነይነይት ፓዝ ይድኽተል ነይነይት መንገድ ይድኽተል ድብልሲ ኮምፕሊኬትድ እንዳኾነ
እዚህ ንብሎ ዘለና ፈቃድ እግዚአብሔር መፍላጥ በመንፈስ ቅዱስና ተመራህካ ምኻድ ድባሃል ነገር ድማ አገዳስነቱ ዚያዳና ወሰኸ ይዝመጽ አብ አድና ከመ የለን ምሽ አብዛ አድ ምስ መጻና ሬስቶራንት ገለ ምስከድና ወይ ተኾነ ኸን እዝዝ ምስ ደለናስ ሲምፕል የለን ከምዚያ ምስበልካ እታ ከምዚያ ኸንታይ ትኹነልካ ትባሃል ከምዝዶ ትኹን ብዙሕ ምርጫ ይዘለዋ ሓደ ሓዊ ሓደ ግዜ ኣብ ሓደ ቦታ ይዘይ ኸይደስ ድኾነ መሪጹ እዚያ ግን መሪጽ ከያን ምንታይ ዳ ከምዝዶ አይሸካን ኢልዮስ አይ ስለ ተቀለለ እኮ አይሉኒ ሕጂ مسحاتو ناسي اوبتي تمرጫታሲ ብዙ ይሁ እጂ ምርጫ በዝበዝሐ መጠንሲ እቲ ክትመርጾ ዘለካ ክትከዶደም ለካ ክትከተሎደለካ ነገር ድማ በጣም ሞር በጣም ኮምፕሊኬትድ እንዳሆነ አገዳስነቱ እንዳበዘ ይዝኸይድ አብ አነ ኢትዮጵያ ተወሪደ አቤር ትራውን ዘሰም ይዝኸውን ኢለ ዘአምን አብዛ አድድ ደቅና ልክ ሃይ ስኩል ገለምስ ወድኡ እቲ ፓዝስ ክወስዱ ወዘለውምሲ ሽዕን ሚጥን አባድና ግን ቀላል ያለ አነ ዘፈልጦ ማትሪክ ድባሃላሎ አቤርትራውን ዘሰም ይዘለይ ዘአምን ተፈተን ካብ 3 ፖይንት ነላali እንደርኩንካ ዩኒቨርሲቲ ተአቱ ተባሃል እጂ ኦሬዲ ሲ ገቨርንመንት ባሉ እኮ ዲሳይድ ይሩልካል ናትካ ምርጫሲ በጣም ደቂቅ እንዳሆነ ይደኸይ ካብዚያ አነ ታህቲ ኮሌጅ ተኸይድ ካብዚያ መማህራን ኮሌጅ ተኸይድ ካብዚያ እንዳበለሲ ተሸንሽናል አብውሽጥት ያያታ ምርጫ ኸጸባበ አብዝ ግን እጂ በታሃደ ሰላንድ ኦፍ ኦፖርቹኒቲ ብሉና አው ሐቂው በኡመት እንደማተ ኦፖርቹኒቲ ስለዝበዝሐ አይኔት መንገድ ይሃት ኸይድ በእኔቲ መንገድ ይሃት መላለሲ አዝዩ ሲ አገዳሲ እንዳሆነ ይደኸይድ ህይወት ብዙ ምርጫታት ብዙ ከምዛ አይነት ኦፖርቹኒቲስ እንደሐበትና ይተኸይድ እጂ ነፍስ ወከፍና ፈቲና ጸሊና ሎም ዘለናዩ ህይወት ተማለና ይዝወሰናዩ ሙሳኔታት ሪዛልት ሎም ይሕጂ አብዛ ዘለኹማ ነጥቢ አብዛ ዘለኹማ ቦታ ተረኺብኩም ዘለኹምሲ ተማልዝ ወሰንኩም ሙሳኔታት ወናብዚ ያምጽዩ ጽባህ ደማስ ትውስኑ ውሳኔታት ይናብት እግዚአብሔር ዝበለኩም ነገር ሲ ድወስደኩም ዝመርሐው አወት ዝበሃል ንክርስቲያን በፍላይ ሓደ ሰብሲ ተአዊቱ he is successful ድባሃል ሲ በምንታይ ናተይ ዝበጽሐኩ ኮንክሉዥን እዚዩ ሓደ ሰብ ፍላይ መጽሐፍ ቅዱስ ንዝፈልጥና አና ንክርስቲያናትና አመንትሲ ተአዊቱ ክርስቶ ዝበሃል ብዙ ገንዘብ ስለዘለው አይኮነ ብዙ ትምርት ስለዘለው አይኮነ አምድር ዘለው ነገራት አይኮነን ናቱ አወት እሱ ፓርት ኦፍ ከኸውን ኸልዩ አብገለ ቦታ ከይከውኑ ንኸል ግን በአጽሩ አጽቢብና ተሪናያ አወት ማለት ናአኻ ፍቃድ እግዚአብሔር አላሊኻን ፈሊጥ ካንሲ ነተፍቃድ እግዚአብሔር አብይወት ካዘሎ ትነብሮልኻ እንደርኩንካ you're successful ታዊት ካለኻ ህጅ ፓርት ኦፍ ኢት ሰኻ ቢዝነስማን እንደርኩንካ እት ሚሊዮነር መኳን እሱ ፍቃድ እግዚአብሔር አወት ይናአኻ ተዘይ ኮይኑ ድማ በሓደ እዋን ድማ ህጅ ምናልባት ሓንቲ አደ በዛ ሰዓት እዚያ ሰለስተ ቆልኡት ኣለዋ ተአብያላ ስራሁን አይተኸይድና ሚኒማይዝ ጌሮም ሰብአይ ጥራይና ሰርሐስ ግን ነው አነስ አብደቀይ ኢንቨስት ከገብሬ ነርቸር ከገብሮሜ ከእትወሎም የትናይ አምላክ ነገር መንገድ ድኸሪኦሜ ዝበለት በፋይናንሻል ተርምስ ተተራዩ አብት ቤት የለን ገለ ነገር ግን እዚያ ሰብ እዚያ ተአዊታ ዶወታ አዊታ she is so successful ምክንያቱ ፍቃድ እግዚአብሔር በዛ ሰዓት እዚያ በዛ ጊዜ እዚያ ሲ እዚ አብደቃ ደይሰድ ነገር መቀማጥ ነርቸር ምግባር ስለዝኾነ ነተፍቃዱ ስለተነብሮ ዘላ እዚያ እውት ትባል ስለዚህ አወት ድባሃል ሲ ፍቃድ እግዚአብሔር አምግባር ንፍቃድ እግዚአብሔር አብይወትና አላሊና ነተፍቃድ እግዚአብሔር መንባሪው አወትና ነበር በቃለ ዘሎናን ዘይብላን ነገር ሲ ዝምዘና ይኩን ኢየሱስ ክርስቶስ ጎይታይ ፍቃድ እግዚአብሔር መንባር ታገዳስነቱ ክንሪኦ ከለናስ ኢየሱስ ባዕሉ ካብዝ ጅመር ጀሚሩ ከሳም ወዳታ ንፍቃድ እግዚአብሔር እዩ ዝነበረ ታይሉ መስለኩም ጎይታ ካብ አብነት ይተጠቅሰልኩም በር ብዙ ቦታ አለው ምዕራፍ 4 5 6 አብዘን 3 ምዕራፋት ወንጌል ዮሐንስ ዘን ተጠቅሰታት ትረኹ ለማልት ባይዘው ትምርቲዩ مستزلني كفتري ግን እና ጻሐፍና ክትከዱ ኢንከሬጅ ገብረኩም
يوحنس وانجيل مراف 4:34 بالأيسيلو فقاد تزلأخني انتهي مقباريو هكا بالأيسي فقاد اتي زلأخني مقبار منو مفتساميو يسوس بالأي مقبي satisfied دخونسي فقاد نايت زلأخني أم مقباريو كلا يكزيد ما بيوحنس وانجيل مراف 5:30 كابر سيلو قالك قبر أي كالن فقاد تزلأخن نمبر فقاد يدلني فقاد تزلأخن نخقبر نمبر فقاد يكقبر أي مساخن فقاد يدلني بسال سيد رجال ما يوحنس وانجيل مراف 6:30 شمونتن نت فقاد زلأخن نمبر فقاد ما انت كقبر يكونن كاب سماي وريد زلو كاب سماي زورد كله زمصا كله the whole purpose فقاد تزلأخني نمقبار ايو أمود أتاون تفلتوا يخو يوحنس وانجيل مراف 6 አለውና ሉቃስ 4 ክልተን አብ ዮሐንስ ወንጌል ምዕራፍ 6 ሰለስተ ጊዜ አሞዳ ታዝጸልዩ ጸሎታል ከም ደምቲ ጠብ እንዳበለው ዝጸልዩ ጸሎት አቦይሉ ፈቃድ ጋር እንድሕር ኮይኑ እዛ ጽዋ እዚያ ከባይተለፍ ነገር ግን ፈቃድ ካንበር ፈቃደይ አይሁን ይሉስ كسع مودعتا هيوتو زحابا نمنتايو ندريلناس نفقاد أبوي سلازي كاب يسوس نمحارو نغر ازيو نهنا وندما نفسو كفناس أنا زغون فقاد اغزيابير قالو نتفقاد اغزيابير سي كنبرو نتفقاد اغزيابير كنغلغلو نزينا تتصوينا زلنا نوزي غيرومش نانا وننتايلونا مسلكم ابتي دق مزامورتو ጸሎት كمهروم كلوس كابت ጸሎት حدا كونتايو እት አብ ሰማይ ዘሎ فقاد እግዚአብሔር መንግስት እግዚአብሔር አቦና አብ ሰማይ ተነብራብታ ትብል ማለት ነው فقاد ጋ ከምታ አብ ሰማይ ከሙድማ ምድር ይኹን ይልኩም ሲጸልዩ ነተ فقادتስ ጉተቱ ነው ነበሩ ጸልዩ ይሉና ኢየሱስ ጎይታ ደቀ መዛሙርት ድማ ድገርመኩም ሊትራሊ ወሲዶማ አብይወቶም ሲኢቦሞ አተግቢሮሞ አብይወቶም ትሪው ነገርሲ እዚ አምግባር ጳውሎስ ተሪናዮ يوحنس رومي مقراف حدا مقراف 15 يوحنس رومي مقراف حدا قصر 10 مقراف 15 دما موداتها قصر 30 كلتن كزارب كله نسب رومي بزعبا ممصا ناي غزا رسوي تا مقراف 15 كوحبكم متان انس صليو ابزبللو مقراف حداون كجمر كله اب كلتيو بوتاتات كيدكم كتريو خلكم انت يزبل مسلكم فقاد املاح انت خونه فقد أملاك أنت خنس نبغاتكم كمتسا من قد نبغاتكم يحسب الله يزبله مراف أسرتها مشتون كمو بقويتها يسوع كريستوس بفقر منفس بسألوت من أنتي مسانا ناب أملاك تقادلو أمدكم الله بفقد أملاك بحقوس نبغاتكم كمتسا متان سلازي فقد إخزيابير كهون إجي literally هيواتوسي نفقد إخزيابير يبو دهونا نجار كجبر كلوس فقاد إخزيابير كخون فقاد إخزيابير أبيه وتوقفت سامي زدل زنبرة بيتروسون نترينا يخاموي جد تاقي ستراي كجد فلكم ناي بيتروس قدامي بيتروس برا فاربعة كوزر حدا كلتن تري خمو بخال ونسلا نريو السون بيتروسون سي أبون تايلو مسلكم نفقاد إخزيابير ينفاكت السود ما خمي وسيدوا مسلكم أصواركم يو هجي فقاد إخزيابير مفلات أفقاد إخزيابير منبار نصوص أبت عالم زقت مكة نجرسي نو تبدحلو نو تحالفلو نو تواقعلو سي أصوار يلو زأصواركم يبز حساب زيهم تنبرو أجا أفقاد إخزيابير زنبر سب نفقاد إخزيابير زلالية نفقاد إخزيابير زفلت أسبسي جراوند دالو سيلك أكوي كون كان تواقع سيلك أكوي كون كان تغيد جي ناي كريستنا ناكو conviction لنا أجي نمنتها إيه زغنا نجرسي أيجبر النبل لكم فقادون تفليتنا هايل زهبنا كو أبيو كوزل بونكي كمسكر كله سما أخوي نما نسيات بزوك زي زبلو دايلو مسلوكم بونكي እግዚአብሔር ሲ ወንጌል ከም ዝሰብኽ ሰባኺ ወንጌል ከም ዝኸውን ሚሊዮናት ናብ ጎይታ ከም ዘምጽሲ ብንእስነት እድሚኡስ ጎይታ ተዛሪቡ ነዚያ ሂዙዋ እጂ ኣብቱ ቲኔጅ እድመ ይሉ ኣብ ሃይ ስኩል ገለገለ خلخስ ኩሎም ይዕሩ ክተይሲ قال فلان قال ملك هزوفة وكيه قال خبلو خجمرو خلوس كم تنايت أدمى يمسأني له قندم ما انتهي يحزني له لو ما أنا زي آسي بخالق نقرأي كإلي أنا قويتا وانجيل كسبقت أوي أنلو سلازي وانجيل ينبرز نقرأ كالا عينت نقرأ يكون كنت نقرأ زبلسي
هجي انتهى يزول لما قالت هزي حسكاس كل حزب زقبرو نجار سي كدفعك خلص أجنست تي وحجسي نو تبلا لكو قال نجار مسحال لوي سلازي بيتروس مواجي يجرو يخمان أقربنا فقادك زيابير مفلاتنا أفقادك زيابير منبارنا نتفقادك زيابير محزناسي نتزمت كله opportunities كما تقولوا مرجعات كما تقولوا سي نو نبلا لوسي تفقادو كنفلت أفقادو كنبر هيوتنا زحفنا كنكون كلنا تازم ببنا يا كفلي داويد نسخة أملاقي إيغا مسبلة مقبار فقاد كاس تايتبل مهارني هجي فقاد كاس قلت الليون أين غايكونتن فقاد كاس أرينون أيكونتن مقبار فقاد كا نفقادو سي نمقباريو قزا رسوس ديديكيت جيروز تسلزالو مقبار فقاد كاس مهارني يسوس قويتاي سلازي كابد كلهم حواريات نمحرو نجارون زيو دك أما زامورتون نزي حيزهم ما كلاتهم ن باولوس تفلتوا يهون باولوس هب يروساليم ما أسرت تجت مكة يتباهلو بزوج زي تنبيت سلازماتو صبقوا دم سلازداريو كلاتهم سي انتهي لهم مسلكم بأمره حسبوا خلوسي أب يروساليم زي مخاريو دحيش سلازي دقاقي مو ما تيتمو تاي لهم أي تغيري لهم السوق مسهن كذا كغير على النبي بزبالكوا بلاسين أبي يروساليم كركب على النمس بلاس مسعابي النايلو فقادك زيابير يغون إلناس حدان أجي زهد بقى يغون لا تتبي زبلك فقادك زيابير مسفلت كايو كمزون تماهيروم نيروم دك مزامو كابزوم مجلاقلتي نايب أولوس نبرو حدون أبقولوس يمراف 4 قطر 10 تغلطة بزعبا إبافراس كزارب كله بزعبا انتايو زتصلي لكم من زقادل لكم من تباهيلو الله مسلكم اتحادا كباخاتكم باريا كريستوس يسوس ملوءات بخلو فقاد أملاخ ردوات كوينكم دو كتبلو كل ساعة بسألوس زقادل لكم زلو إبافراس كاب جزا أرسوم هاليفهم كمان نتخلو سب زقادلو ون زتصلي ون زدبارا نقرسي بملو فقاد اكزيابير سي ردواتن ملوءاتن كوينهم كنبرو متانو باولوسون تصلي ولو دز ጸሎትስ ስለዚህ ካብ ኢየሱስ ካብቶም ሰዓብቱ ንመሃሮ ነገርሲ ንፍቃድ እግዚአብሔር ምንባር ንፍቃድ እግዚአብሔር ምግልጋል ንፍቃድ እግዚአብሔር ሲ ህይወትካ ማሐብ ትባሃል ነገሩ አወትና ሰክሰስፉል ንባሃል አባይ ንፍቃድ እግዚአብሔር ነብራለና እንድህር ኮይና ኢና እጂ ፍቃድ እግዚአብሔር ክባሃል ከሎ بسلست عينت من قدي لما قلت خندريو باهيبلن سلست عينت نايجزيابير فقاد قدام اي نايجزيابير فقاد لؤلاوي نايجزيابير فقاد نبلو اجزيابير سي بلؤلاوينتو نمانم كيم ماخره نمانم مزنزن كغبري خيبله زغبرو نغرات الله لؤلاوي زغونه نايجزيابير فقاد تبال نغر ازي كاب جنرال دغونه نغر كسابازيو زدققه እግዚአብሔር سي አንተ ንህይወት سي كسا كندزي دو مايكرو مانيج دغبራ كسا زبلكا دغيد نا እግዚአብሔር فقاد ኤፌሶን ምዕራፍ 1 ባይዘው ኤፌሶን በዛባዝና ይሉ አላዊ ና እግዚአብሔር فقاد ድባሃል ነገር ዚ ዝበዝሖ መጽሐፍ በቃ ሉዓላዊ ና እግዚአብሔር فقاد ድባሃል ነገር ሲ ዝተመደበ ካብ ቀደም ዝተተሓዘ ነገር ከምዘሎ ኤፌሶን ደጋጊም ይዝነገር ምዕራፍ 1 ቁጥር 10 ኤፌሶን ቁጥር 10 ታደና 10 ተخلተን በትግርኛ በሐደም ዘለው ነህና ቀደም በክርስቶስ ተስፋ ዝገበርና ንውዳሴ ክብሩ ምእንት ክንከውን ነህና በትሁሉ ከም ትምግር ፍቃዱ በሐሳብ ዝገብር ቀደም ተመደብና ቀደም ሲ ተመደብናይና ከመይ ከምትናቱ ፍቃድን ምግር እግዚአብሔር ሲ ምግር ለዎ ፍቃድ አለዎ ካብ ቀደም ቅድመ ምስራት ዓለም ሲ እግዚአብሔር ዝመደቦ ነገር አለው እዚ ሉዓላዊ ፍቃድና እግዚአብሔር ይባል كدك كله ديتيل دغينو خمس بالكم دما أبي نرخبو مسلكم ماتيوس وانجيل مراف أسرته إسران تشعتن كسر 30 دما انتي نركب مسلكم كلتا أوفدو بأساريون يشيطا أيكونا هانت خاباتاتن بزي فقاد أبوهم أم مدري أي تودقنيا أقول رسوهم كلنا نكوا كسرات يدي تبارك النقال يا زيها እግዚአብሔር ሲ ባይዘው ይዘን እዛ ኡፍ ዝተነግረና ታ ዘሐሰረት ያበታዘን እታ ዘሐሰረት ትብልዋ አመንገዲ ከድኩም ሲ ግዝእ ተብልዋ እሳ ታኡፍ ዲያ በዘይ ፍቃድ እግዚአብሔር ሲ አይተወድቅን ያዩ ካብው ድማ حلፍ ይሉ ሲ
ጸጉሩ ርዕሱም እኮ ቁጥራቴ ነው ሐሲብኩም ወዶት ፈልጥ እግዚአብሔር ሲ ጸጉሩ ርዕሰይ ሲ ቁጥሩ ይፈልጥ ናአናኮ እዚ ዘገድስ አይኮነን ሐቂ በዘይካ ዞም ንበርሕ ዘለና ንጎን ወግን ምሸጥ ከለና ሲ አብታ መመሸጥስ ክንደይ ጸጉሪ ድኸይድ እጂ መሽጥና ኩላትና መጽና ለና ሐሙሽ ተደን ወዲቀን ሸሞን ተደን ወዲቀን ሲ አይተገደስናሉን ወዲቀናሉ ናይከይን ነኻብዚያ ፈታተኑን የምዘለው ግን አይከይን በቃ ተአከል እግዚአብሔር ይባረክ እግዚአብሔር ሲ ለማልተ ሐሙሽተ ንጎ ወዲቃሲ -5 ይሉስ ይዝዋል እኮ እስኻ ዘይት ግደሰሉ ዘይት ሐስቦስ ብዛዕባ ኻሲ ክሳክ እንደዙ ይዝፈልጥ -5 ካብታ ጨጉራሲ ወዲቃላ ሎምን ቁጥራት እንተይሉ ሲ ቁጥራቴን ናይሰብ 140 ሺህ ከባቢ ይዝብልዎ አብ ሓደ አቨሬጅ ጨጉር ከም 140 ሺህ ሲ ሎማ ሐሙሽተ ተጎዲላስ ተሐሙሽተ ጎዲላስ አባብላህ ሲ ተሕስቲያ እጂ እትሉ ዓላዊነት ናይ እግዚአብሔር ፍቃድ ሲ በጣም ዘርፈካ ነገር ምፍላጡ ማለት እግዚአብሔር ሲ ክሳክ እንደዚህ እንታይ ማለት ይመስለኩም በሐጽሩ God is in control ረፍስኻ አባኻሲ ሲሉ ዘኸውን ነገር የለም እግዚአብሔር ዘይፈቀደው እግዚአብሔር ዘይፈልጦ እግዚአብሔር ንእግዚአብሔር ሲ ሕልፍ ኢላቶሲ ንእግዚአብሔር ከይፈለጣስ ተመጽ ነገር የለን ኢየሱስ ክርስቶስ ጎይታ ናናይና sometimes ሲ ከሙዝ መስለና እግዚአብሔር ወን ነህና ሸበድበድ ክንብል ከለናሲ ሀቢሩ ሸበድበድ ብል አታ ሚካኤል ገብርኤል ከምዝኮ ኮይኑ ከምዝኮ ተፈጢሩ ዝባሃል ነገር አምላክ የለን አምላክ ተረጋጊው አብዙፋኑ ተቀምጦሎ ኢየሱስ ክርስቶስ ጎይታ ሱ ከይፈለጣሲ ሓንቱ ኡፍኳ ዱባይ ትብልን ካብ ጨጉሩኻ እኳ አይትወድቅኒ ኢየሱስ ክርስቶስ ጎይታ ዳንኤል መጽሐፍ ምዕራፍ 3 እቶም የሩቅት ዳንኤል ሲ ነትምስል ወርቅስ አይንሰግድኒና ይሉ ታሪክ ከጽሬ ተፈልጦ ወይ ድማ ተንበብዎ ትخيلو ይኹን አምራፍ 3 ሆም ይዝብል እጂ እቶም የሩቅት ዳንኤል ሲ ጸኔውምሽ አብቲ እግዚአብሔር ዝበሎም ነገር ሲ አይንሰግድኒና ዝምስል ወርቅ ይሎም እንደላይ ካግበር ይሎም አምጪው ድማ በሐዊ እትይዎ አብሐዊ መስአቶም ታሪክ ተፈልጦ ይኹም ራባይ ወደ አምላክ አቡ ተገሊጹሲ እተሐዊ ደቃጽል ዘንድድ ንኻለ ሰብኮ ገናአቱ ከብልዎ ዝውድ ዝነበረሲ ናአቶም ግን ሓደ ሰብ ክዛረብ ከሎ ደስ በለት እንታይሉ መስለኩም እተሐውሲ ሕብር ዘለዎ ንፋስ ኮይኑ ይሉ ዘይቃጽል ሕብር ዘለዎ ንፋስ ኮይኑሎምሲ አማአኸሉሲ በቃ አብተሐውስ ተመላሊሶም ኢየሱስ ክርስቶስ ጎይታ እዝምስ ኮነ ግን ድገርመኩም ነገር ንጉስ በትዝራአዩ ነገር ሲ ተመስጡ በትዝራአዩ ነገር ሲ ተለውጡ አብ መጽሐፍ ቅዱስና ካብ አሕዛብ ዝጻሐፉልና ሓደ ምዕራፍ አሉ ካብዘን ምዕራፋት እዚአን ሲ ሓደ እዚ ንጉስ ዝጻሐፉ ምዕራፍ 4 ዳንኤል አይኮነን ጽሒፉ ምዕራፍ 4 የሩቅት ዳንኤል አይኮነን ጽሒፎም ምዕራፍ 4 እዚ ንጉስ እዚ ጽሒፉ ነዚ ንጉስ እዚ በውሳኔታቶምን በትንፈቃድ እግዚአብሔር ንምንባር በዘለዎም ጽኑዕ ዝኾነ መርገጽሲ ለዊጦሞስ እሱ ድማ ተራሰብ አይኮነን 127 ሀገራት ሲ ዝገዝ ንጉስ ስለዚህ ናብዝ 127 ሀገራት ሓደ ደብዳቤ አጽሒፎም ኢየሱስ ክርስቶስ ጎይታ ምስክርነት በህይወት ምስክርነት በስታንድ ምስክርነት በአቋም ንንጉስ ዝቀይር ንንጉስ ልቡ ዝትንክፍ ንንጉስ ናብ አምላክ ዘምጸ ህይወት አርዮም ዞም ሰባት ምስመጸ እዚ ሰብ ዝኮ ድላዩ ማለት ከምዝበልኩኹም ሐዊ ገበርሞ በቃ ውይቶ ኢሉስ በሐንተ ሕጊ ሰባብ ሐውደ እቱ ድላዩ ሲ አብዘን 127 ሀገራሲ ሓንቲ ጽሕፍት ጽሒፉሲ እሱ ዝበለን ሕጊ ኮይኑስ ድፍጽም ሰብ ስለዝነበረ እቱ ዘዝበሎ ይዝኸውን ነሩ ሕጂ ግን ሓደ ነገር ተረድዩ እሱ ዝበሎ ከም ዘይከውን ካቡ ዘሐለፈ ካለ ሃሌሉያ ኢየሱስ ጎይታዩ ካብትናቱ ፍቃድ ዘሐለፈሲ ካለ አብ ሰማይሲ ነቲ ዝበሎን ዝደለዮን ዘበለ ሁሉሲ ዘፈጽም አምላክ ከም ዘሎሪው ኢየሱስ ጎይታዩ አረ ሃሌሉያ እንታይሉ መስለኩም ሹ ተንሲዩ ምዕራፍ 4 ቁጥር 34 እቲ ዘመን ምስተፈጸመ ካብላ ለጀሚሩ ወይ ተደብዳቤ አማኸለ ዘነበብ አነ ናብኩደነጾር ይጽሕፍ ይዘም አይንተይ ናስ ናብ ሰማይ አልኩም አእምሮ ይተመልሰለ ነትሉል ባረኩ ነትን ዘላለም ያው ዝኾነ ግዛአቱ ዘላለማዊ ግዛአት መንግስቱ ንውሉ ደለዶዝ ዝነብር ወደስኩን አኽበርኩን እቶም ምድር ዝነብሩ ኩሎም ብኡ ከም ገለኳ አይቁጠሩን እዮም ንሱ
أبسراويت سماي أبتم أمدرز نبرو كم فقادو يزجبر نيدو زغل كلا سلام انت عايز تجبر كبلو زغلون يلبون إذا عميت نسران شو عتن حمرة عمد حجرات زجاز أسبسي انت عايز بالمسكرنا تيبو مسلوكم يسوع قويتاي أمدري كم فقادو يزجبر نيدو دما زغل كلا سلام انت عايز زبلوسي يلبون مبارسي እግዚአብሔር ሲ ሉዓላዊ ዝባሃል ፍቃድ አለዎ እቲ እግዚአብሔር ሉዓላዊ ፍቃዱ ድማ ኣብ ምድሪ ማንም ሰብ ከለውጡ አይከል እትንሱ ዝበለው እዩ ዝኸውን ኢየሱስ ጎይታይ ሉዓላዊ ናይ እግዚአብሔር ፍቃድ ዝባሃል ነገር አለ ህጂ እዚ ኣግዛዝ መልኩሞ ናብ ተኻሊት ክንሐልፍ ኢና እዚ ኣምፍላጥና አንተ ይጠቅም ንኣብነት አብርሃም كابتي أور نايكالي دهويان مدر زبالسي نابت أنا زريع كامدرنا وصا نبزو حزب جبرك كي باها غيرن حزبتات كبارخي دبلسي صعويت أبا إبراهيم ودقيلا كما إبراهيم تصعويو تيلكم تاملسا لؤلاوي نايكزيابير فقط نمنتاي نحاو نمنتاي نود حوبو نمنتاي نخصتو يصواغان لؤلاوي نايكزيابير فقط نو مريصو نمنتاي نباخي نمنتاي نباخا زا أجا وديقا زا صعويت زيا وديقا فقدو دس لؤلاوي نايكزيابير فقط سي مريصوكا يسوع كريستوس غويتاي كبرنا أملاخنا يقول أبزي لؤلاوي نايكزيابير فقط مسفلتنا ناتنا ريسبوند نايسب ملاش انتاي مسلو قالنا قبرو يبلنا مأمان موكل فقط كا يغن الكاس مهدا እግዚአብሔር ዝገብሮ ዘበለ ሁሉ ዝፈልጥ ይሞ ኣብቲ ዘይተረዳእካ ከማን ነገራሲ ስኻጥራይ በትናትካ ፓርት ደሎ ይኻ ተኸውን እምበር እቲ እግዚአብሔር ዘይተረዳእካ ዝኸውን ዘበለስ እግዚአብሔር ከምቲ ዝበልዎ ኮይ ፍቃድ እግዚአብሔር ይሁን ኢልና ሓደ ኣና ክሪዮ ከለና ከተዘይ ከይድ ተዘይ እሰሪው ግን ካበለ ፍቃድ እግዚአብሔር ይሁን ኢልና ሓደ ኣና እጂ ምዕዳዕ ድህበካ እዚ ሰላም ዝህበካ እዚ ናይ እግዚአብሔር ሉዓላዊ فقاد فليتك مغنياتو أبتلو علاوي فقادو يحواتي جعلا أبت بيرسونال ناتانايو جعلا دم حافشاوي كوي أبو نهنا تراس لزي بالنقوي جناب النت يسوع كريستوس نابزا مدرزيا كان مخلد تشعمت كدنا نايلو مسيو كاب دنجل مريم تولدو أمسك الوئيلو ميتو دحر سلسة ما قلت دم تنسيو تجد ما أريقوا بسماي أبيمان أبو قال هذا ما قلت دم بكبري كمن دجنا قمتسيو إزين تاي مسلكم لو علاوي فقادو جاب عالم زلنا كلاتنا سبات سلف نوصع بحانت مالتي بحانت سكن على فيسبوك نزارب مو اب كله نوصع يومو كلنا سلف وصينا يسوع ايملسنيو نبل انتيلنا يسوع كمص بقى لو علاوينا እግዚአብሔር فقاد يوزي نحنا نلوطو ነገር يبلنا انت يا تغبرو راي امين الكا نتفقاد እግዚአብሔር يكون الكا مغزا طراي يوزدل يسوع ጎይታይ كبرنا املاخنا يكون قال اي ناي እግዚአብሔር فقاد دما نبلو انتي مسلكم زتገልጸ ناي እግዚአብሔር فقاد ወይ ድማ بخال زربا እግዚአብሔር ከፍጥረት ዝደልዩ ዝጽበዩ እጂ ኩሉ ህግታት ኩሉ ናይ እግዚአብሔር ናይ ቃሉ ኢንስትራክሽንስ ዘበለ ሁሉ አብዚ ዝምደብ ዘተገልጸ ናይ እግዚአብሔር فقاد ከመይ ማለት ካተልኩምኒ ሲምፕል ታም ሲምፕል تحقنا أبنتا تأثرت تزاز زبها النرأي أي تقتل أي تزمويل أي تسرقل فقال إخزيابير كوي نا إخزيابير فقال سي كي تقتليو نا إخزيابير فقال سي كي تزمويل نا إخزيابير فقال سي كي تسرق يجي فقالو سنتايو الكاسي بزوح زدنا قرونا يكون نابزي تقلوس نا إخزيابير فقال سي أبقالو زي تقمت ألنا زبنا كله فقالو እጂ እዚ ሁሉ ሲንታዩ ዝተገልጸ ናይ እግዚአብሔር ፍቃዱ አብትሉ ዓላዊ ፍቃዱ ከምት ዝበልኩኩም ሰብ ይበል አይበል ሲ ምዃኑ አይተርፎን አብዚያ ግን አጆኹም ሲሒታ ይኮንኩን ድብላ ተረዲዩኒ ከመሐዘዋ አብዚያ ግን ናይ እግዚአብሔር ፍቃድ ሲ ከይተኸውኑን ትኸልያ ምክንያቱ አባና ዲፔንድ ስለዝገብር አይተዘሙ ይሉናሲ ታፍቃዱ ሰያ ግን ክንዝሙ ከለና ፍቃዱ ተጣሂሳል አይተፈጸምናል ምክንያቱ ናአና ኢንቮልቭ ዝገበረ ጉዳይ ስለዝኾን ስለዚህ ምስፍቃዱ ህራይልና ንፍቃዱ ክንግዛአሉ ከለና ንፍቃዱ ሺኽ ንብል ከለና ፍቃዱ ይፈጸም ነገር ግን እምቢ ክንብል ከለና ክንወጽ ከለና ኻቡ ግን ፍቃዱ አይፈጸምኒ ማለት ነው ስለዚህ አብት ዝተገልጸ ናይ እግዚአብሔር ፍቃድ
مسانا involvement ስለዘለዎ እቱ ሁሉ አይቆረን ተخው ግን ክንከደሉ ዘግባና ነገራት ግን ነጊሩናል እጭ ኩሉት ሕግታቱን ኢንስትራክሽን ናይ ቃል አምላኽሲ አብዝ ዝምደብ ይለኩም አለሁ ግን ቃል ነቃሉ ድማ ፍቃደ ይዙ ዝበለና ሓደ ሓሙሽተ ክንሪ ከም ዝበልኩም ካብ ዝበዝ ሆናሉ ቅድመ እጂ ካብ አጻብእተ ተሐሊፉሲ ስለዚህ ይዝከር ተሐሙሽተ ተይዝናየ አከሉ እግዚአብሔር ይባላል ቀዳማይ ናይ እግዚአብሔር ፍቃድ አብት ግሉጽ ናይ እግዚአብሔር ፍቃድ እንታይ መስለኩም ንክንድህን ታይት ብላላህ هو መጀመሪያ ናይ እግዚአብሔር ፍቃድ ካብዚ ዝጅመር ጅን ፍቃድ እግዚአብሔር ክነብይ ይደል ይዝብል ሰብ መጀመሪያ ክፈልጦ ዘለዎሲ እግዚአብሔር ሰብ ኩሉስ ክድህን ይደል ቀዳማ ጢሞቴዎስ ምዕራፍ 2 ቁጥር 3-4 እዚ አብ ቅድምቱ ሁሉ ሰብ ክድህን ፍልጠት ሐቁን ከምጽ ዝፈቱ እግዚአብሔር መድኃኒና ጽብቅን ቅቡልን ይሉ ከላይ ጴጥሮስ ምዕራፍ 3 ምዕራፍ 2 ቁጥር 9 ድማ ጎይታስ ኩላቶም ናብ ንስሐ ክበጽሁም በር ሓደኳ ክጠፍ ዘይፈቱ ስለዝኾነ ምእንታኻትኩም ይእገሳሎም በር ይሉ ወንጌል ዮሐንስ ምዕራፍ 6 ቁጥር 39-41 ድማ ንወድሪው ብኡዝ አምን ዘበለና ይዘላለም ህይወት ክረክብ አናውን በታዳህሪት ማልቲ ከተንስኦ እዚ ፍቃድ አቦ ይል ፍቃድ አቦ እንታዩ ንወዱ ንክርስቶስ ኢየሱስ አሚንና ህይወት መታን ክረክብ እጂ አብዝ ምናልባት በወዱ በክርስቶስ ኢየሱስ ዘይ አመንኩም በነስሐ በእምነት ናብ ጎይታ ዘይ መጻኹም ሰባት እተኻለ ሁሉ ዝባሃል ነገር ሲ እተሐቅቅ ነገረኩም with respect አይተመልከተኩም ንማን ይግምራው አበይ ክሰርሕ አበይ ከተማዬ ክነብር ክትብሉሲ መጀመሪያ ናይ ዘላለም መንበር ይኹም ሲ በወዱ በክርስቶስ ኢየሱስ ዘዳልወልኩም ናይ መድኃና አጀንዳ ከይፈጸምኩም ሲ ካለ ፍቃድ ሲ እንታይ ክትፍጽሙ ትደል ካለ ፍቃድ የለን ካለ ፍቃድ ትገብሩ ወነገር የለን አምድርሲ ብዙ ጉድ ጽቡቅ ዝመስል ነገራት ክትገብሩ ትخሉ ይኹም ግን አብዛ ምድርን ዘላለምን ናይ ጎይታ ናይ መጀመሪያ ዋና አጀንዳ ዋና ሐሳብ ዋና ነገርሲ ንወዱ ንክርስቶስ ኢየሱስ ክትፈልጡ ቡ ክትአምኑ እዚዩ ፍቃድ እግዚአብሔር ይብለናል ንወዱ ሪዩ ቡዝ አምን ዘበለ ናይ ዘላለም ህይወት ክረክብ አናውን በታዳህሪት ማልቲ ከተንሶይ እዚ ፍቃድ እግዚአብሔር ይሉና ስለዚህ ካብዚ ዝጅመር ይحواتي ምናልባት ህይወትኩም ደይሃብኩም ሰባት ብዙ ጊዜውን ዝተመላለስኩም ሰባት እንተለኹም ይحواتي ሎሚ ብዝተኻለኒ መጠንሲ ስትረስ ከገብረሉ ይደል በጣም አብልብኩም ከቀመጥ መታ ካለ ብዙ ጽቡቅ ነገር እናደለኩም እናኸድኩም ከምዝ እንተገበርኩ እግዚአብሔር በዝዶ ሕጎስ ገለ ትብልዎ ነገርሲ እታ መጀመሪያ ዝሕጉሶ ነገርሲ አመስቀል ዘው አሎ ወዱ ከዛ ሞት አሊፉ ዘሐቦ ወዱ ናአና ክንድህን መታኒሞ እትናይ መስቀል ወእለታሲ ተረዲና በእምነት በንስሐ ናብኹን መጽዩ ፍቃድ እግዚአብሔር ዚያ كجمر بر حجي السوق يفتصمنا سابي كتمان نبر ابي نخون جلسي ብዙ حقداسونا يكون فاكتنا امن تخمان ማለት ዳን በዚህ መንፈስ ተረዱኒ ሓደ ጊዜ እንታይሉ ابي كتمات نبر እንታይ ትምርአዊ መን ትምርአው ገለሲ ሳይኮነን ዋና ዘገድሶ ይሉ ዳሪ አንተ ጓል በጣም ሐዚና ተጸብያቶ ፕሮግራም ስተወደስ አንተ ይላል እተ የሰባኺ እግዚአብሔር ሲትና አይዘገድሰን ዘበለ ሁሉ ሲያይገድሶ ይላል هجي أي قد صن ديجري نزارب زلنا حاجة تقدم أي نجارسي زيو ولا نتوم آمنت مالتي تناهي إجزيابير فقط تناهي إجزيابير نجارسي زتقلت أنا إجزيابير فقط سي أبو خنبري سلازي زي أقداميتي كلت في متى قال أي مصحف قدوس زبلنا قدسنا ناي نكريستوس ኢየሱስ እና መሰልና መንባርና ቀዳማይ ተሰሎንቄ ምዕራፍ 4 ቁጥር 3 فقاد አምላክ ዝይሉና እንታይ ቅድስናኹም ካምን ዝር ክትርሕቁ ይሉና ለዚህ فقاد እግዚአብሔር ሲይዙ ንምንታይ ቅድስናኹም ኃጢአት ደበለ ሁሉ ካብ ዓለም ተፈሊና ቅድስና ካላይ ኮነን ሴፓሬት መዃን ይብሽ አምላክ ናይ ቅድስና ኮንሰፕት ድማ ክልተ መጀመሪያ ክጽዋዕና ከሎ ቀዲሱና የሎ ቀዳማይ ቆሮንቶስ ከሚዝ ብለና ምዕራፍ 1 ካላይ ድማ ንቅድስና ድማ ተጸዊናለና ካብ ዓለም አውጪውናሎ በበመዓልቱ ድማ ንገዛእስና እናፈለና ንክብሩ እናኾልና ናአና በቃ አምላክሲ ዝኸብረሉ ህይወትና ሐዝና ካብቲ ዘይ ናይ ዓለም ነገር ዘይድል ነገር ድማ ገዛእስና እናፈለና ንክርስቶስ ኢየሱስ እናመሰልና ክንነብር እዚ ናይ እግዚአብሔር ፍቃድ ይባል ፍቃዱ እዚ በቅድስና ክንነብረሉ መታ ናቱ ክንከውን መታ
زغون سبعيسي سبيتو ناي كالق تكون ايدلير ايكونن كالسي تليفون كمان كتبزح سي ايفتوني حكيدي سبوت كان زارب دخل جزا خد متصقل ناسي مسكالش تبلزي بقى كونفورت كمان يحبنانيو مالسي اتنشن غلا كله سي نانا ختبنعنا ندل املاح دما بابيوسي بقى ناتنا مسغب ناتو مسغبر الناسي ناي كالق نكون مسكاله بقى جج كنبل سي አይደለና ነው ነገርናን ኩለንተና ናንሲ ንኡ ፍሊልና ተፈሊናሲ ንኡ ከነብረሉ ይድደል ኢየሱስ ክርስቶስ ጎይታ ክብረና አምላክና ይሁን መርዓቱ ይናው ስለዚህ ንኡ ዝተፈለና ንኡ ንነብር ሰባት ክንከውን እዩ ዝደልየና እስቲ ጊዜ ሕልፍልፍ ክብሌ ሳልሳይ ድማ ፍቃዱ እንታይ መስለኩም ዝተገልጸና እግዚአብሔር ፍቃድ ሲ በመንፈሱ ክንምላእ መታ ዝፍቃዱ ኤፌሶን ምዕራፍ 5 ቁጥር 17 ከምዘ ያትብል ምን ትዚሉና ፍቃድ ጎይታ እንታይ ምዃኑ አስተውሉምበር አያሱ አይትኹኑ ፍቃድ ጎይታ ስፍለጡ አያሱ አይትኹኑ መስበለና አብ ትግርኛ ቁጥር 15 18 በሐዲም ዘሎ ብዙ ጊዜ ትግርኛ እንደ ህርክልት ተጠቅስታት በሐዳም ጽዩ ሁሉ ጊዜ እንታይ ማለት እዩ ነታ ዳህር ወይቲ ንቅድሚት አምጽዩ ዋለው ማለት እዩ እጂ ፍቃድ ጎይታ ፍለጡም በራእይ ሰው አይትኹኑ መስበለ ተቀዳሚት ተመጽብና የሐድሽ ትርጉም ትግርኛ መጽሐፍ ቅዱስ ራእይዎ በመንፈስ እንታይ ትግበሩ ተመሉ መንፈስ ይምላአኩም እጂ መንፈስ መስመልአኩም ድማ ዘተዘርዘሩ ነገራት ናቱ ባይ ፕሮዳክት በመንፈስ እግዚአብሔር መስተመላእና ዝኸውን ነገራት ይነግሩና ምእንትዚ ፍቃድ ጎይታ እንታይ ምዃኑ አስተውሉምበር አያሱ አይትኹኑ ብናይ ቀደም የዘንበ ወደሃ ዝርገት አለውሞ በወይኔ አይተስከሩ ግናኸ በመዝሙር ምስጋናን በመንፈሳዊ ቅኔን በልብኩም ንጎይታ እናተቀነኹሙሉን እናደረስኩሙሉን ናሐድድኩሙን እናተዘራረብኩም መንፈስ ይምላአኹም እጂ ታ መንፈስ ይምላአኹም ቀድሜ ያኽት መጽሰለዋ መንፈስ ምስመልአና ድገርመኩም ናብ ክልትዩ ናብ አምላኽ ዝቀርብ አምልኾ ከበዝሃልና ዝቀርብ ውዳሴ ከበዝሃልና ዝቀርብ መዝሙር መንፈሳዊ ቅኔ ከበዝሃልና ናሐድድናውን እናተዘራረብኩም ናሐድድናውን ሲ ንተሐናነጾ ነገር ከበዝዩ ማአስ መንፈስ ምስተመላእና መንፈስ ተመላእሰብ ናአምላኽ ዝብሎ ኣለዎ አምልኾ በኃይሊ ቀስቀስካ ይከውንን ናአባ አምልኽ ናአባ ዘምር አይትብሎን ይኻ መንፈስ ተተመሊኡሲ እስቲ መንፈስ ዝመልኦ ባሉሲ እሱዩ እንታይ ድገብር ድወጽ አፍሲ ካብ ምልአት ምሽ ስለዚህ እትምልአት ሲ እንደራለስ እሱ ይወጽ ካላይ ድማ ንሰብ ድማ ክዘራረብ ከሎሲ ዘሐንጽ ነገር ይዝዛረብ ዘሐንጽ ነገር መሊ ወላያ ናይት ዝመልኦ ነገር ይዝዛረብ ስለዚህ በመንፈስ ቅዱስ ክንምላ እዚ ፈቃድ እግዚአብሔር በመንፈስ መስተመላእና ዝሆኑ ብዙ ነገር አስለዘሉ ኢንፋክት ቁጥር 21 ሽኡ ናሐድህድኩም ተገዛዙ ትብልውን ካብዚ ፍለው ዝገብር ሐሳብ ብዙሃት ታክፍል ከድኩም ተጽኒኡማ ብድህዩ ዘሎ ሰለስተ አይነት ሪሌሽንሺፕ ይዝዛረብ ሰብአይን ሰበይትን ውሉድን ወላድ ብድህዩ ድማ ባሪያን ጎይቶትን ወይ ድማ ናና በዘመን እዚ ምስ ኢምፕሎየርስ ወይ ድማ ምስ ሰራተኛታትና ምስ ዘስራሕና ሰብ ወይ ነስርሖ ሰብ ማለት እዩ አቡ ዝኸውን ዝምድናታት አምግዝዛ ይዝብል ናቱ ባይ ፕሮዳክት ይሁጁን በመንፈስ ሰብ ባይዘዌ በመንፈስ መስተመልአዩ ድትሕት ዝምግዝዛ ዝገለዘ ባህልሲ ሹ ይዝመጽ አመጽ ክስታይ መባል ናይስጋ ባህሪ አዳ ጊዜ አነ ግርም የም ዝብሉን ሰባሲ ናአመጽ ሲ ዳርጋ ይምህርዋ ናአመጽ እኮ ትምርት ያይር ሊሆን አኽብር ይልካዮ ሰቢኻ ክትምህሮ ዘለካምበር አይተኽብር ዳ በስጋዊ ባህር እንዲያ ምንም ትምርት ያይር ሊሆን በስጋኹን ተይልካዮ ሲ ሰዓትኸው በመንፈስ ሰብ ተተመሊኡ ግን እሱዩ ባህሪ እጂ አቤትና ይኹን አብ ቸርች ይኹን አብ ስራህና ይኹን በመንፈስ ነዘየለሰብ ናተገዛዛ ኢልካ በቃ ፍጹም ማለት በመኽረን በገለ እንዳይከውን ንፍትን ንጽርምበር ታ ደኪ ግን እንታይ አመስለኩም መንፈሳዊ እንዳሆነ እንደሐመጽ በመንፈስ ቅዱስ ይምላ አሎ እንደሕር ኮይኑ ካብ ወጻይ ከሆነ አይከን ስለዚህ በመንፈስ ክንምላሲ ናይ እግዚአብሔር ፈቃዱ ናይ ሞዳታ ድማ መከራ ክንጸግብ ይሉናል በቼ sometimes ሰባት selective ክንምህር ወይ selective መምሃዩ ድፈቱ እዚ እንዴትን ክፉወን ንዘላለም ዘይትን ክፉወን ሰባት አለው አብ መጽሐፍ ቅዱስ አፍጢጡ ተቀምጡን ከሎሲ ስግር እንዳበሉ ዝጠቅሱ አነ ከመ ኸውን አይደለም ናይ መጽሐፍ ቅዱስ መምህር ከኸውን ይዝደል
ዘበሎ ሁሉ ሲ መጽሐፍ ቅዱስ ዝበሎ ይጣዓም አይጣዓም ስን ሁሉ ኢና ክንብሎ ዝግባአና እምበር እተንጻጽ ጽቡቃቱ ሲ እናተዛረ ገሊዮም ሰባት ኤፌሶን ምዕራፍ 4 ወይ ሮሜ ምዕራፍ 12 አይበጽኹን አይተረዳአትኩም كل جزء هبتن قدامو طراي زنبرو زمنهم كله سي ابا زنبرو سبات نو يحوات يتيون قال እግዚአብሔር ሙሉ ዝሆነ ነገር እቲ ሓደ ክትሕዞል ለካ አቡ ክትስረት አለካ ቀጭሉ ዝመጽ ኢንስትራክሽኑን ግን ሓዞ ቃል እግዚአብሔር ዘን ኩሉ ሲና ሓድሽ ኪዳንዩ ገገሊው ኮ ዝተረሳዩ ዝመስለና ምሽ ዲ አንቶ ይዝበልኩም ተቅድስናስ ፍቃድ እግዚአብሔር ይገላ ዳይብሉ ኪዳን እኮ አይቆረን ሓድሽ ኪዳን ያንብብ ጳውሎስ ይዝበሉ እዚ መከራ ክትጸግቡ ይሉና ድማ فقد أملاك كمزيو كابكينا جبركم سي سناينا جبركم حسر مكرا كتسأقبوا يهشكم قدام بطرس براف 3 قصر 10 تشدشت اجي نغويتا إلكا كتفل خلخا نايغويتا خدكون كلخاس زمت مكرا له زمت حسر مكرا له زمت نغرات له اتوم نتب كريستوس زخون سناي كايداكم زصرفو بتزحاميكم انت حفرس سناي هلينا يحلو زصرف كصرفكايو يحول هذا ما قلتي هذا ودني رز مسكرلونا تردياتو يا قرب دحراي گندما مشالو نايسب ነገር በጣም ይዙ انا يترفلتكم هذا ما قلت اداونتاو شاي ستيناس ፀሐይ ዝነበረ ሰመሪው ጣራይ በእግር ንخيድ ይለይ ሕጂ ንخيድ እላሉ እንዳበልና እንዳአለልና እንዳልጣፊያ ዳርጋሲ አነ ጥራይ ኮይንታ ይዳ ኮይኑ ዝወድ ገደይ አሞዳታስ እላልጣፊያ ዳንዲ ኃይለዩ ታይመስለካ ይሉ እጅ ምሳኻን ከሄድ ከለናስ ብዙ በአል ታክሲ ገላ አልፎ ነው ሰይ ሪኦም ነው በቃ ይሉ እጅ መስት ፓስተር ተኸይዳላ ኃይሎም ሲ ከይጸርፉ ወይ ካለ ኮይከነን ካብዚያ ታ ዲግሪ ዝናአሰት ያخነግረኩም ናይ ጎይታ ምስኮን ካሲ ዝመጽ ጸርፍሉ ዝመጽ ንክርስቶስ ይልካ ተቀበሎ ሐሰረ መከራሲ እዚ ሰናዩ ክንቀበለው ይደለና ኢየሱስ ጎይታ ፍቃድ እግዚአብሔር ይዝብለና ዘሎ ኢየሱስ ጎይታ ክንሰግሮ ዘይንخل አቮይድ ክንገብሮ ዘይንخل አቮይድ እንደህር ክንገብሮ ጀሚርና ናብታ ሓደ ቴሪቶሪና ክንአቱ ከከውን አይከል ስለዚህ ንጎይታ እንደህር መሪስካስ ዝጸርፉኻ ዝመጸካ ነገር ሲ አሎ ጴጥሮስ ድማ ነዚ ይዝብለና ዘሎ ኦኬ ተቀዳመይቲ እንታይ ለኩም ናብሳለ ሰይተክሰግሪ ሉዓላዊ ናይ እግዚአብሔር ፍቃድ ናይ ሰብ ተራቡ እንታይ موكل مأمان زتقلص أنا إجزيابير فقاد أبز خلا أيد ما نايسب ترى أنت يتيلكمني مأزاز نزنا إجزيابير فقاد تاين قبره نززو تيارد بيتي موكل يا أبو مأمانيو فقاد يدخون أبو إجزيابير زي فقاد ويكونني إجزيابير بلو على وينة وزفقاد وزبله كله سي أنا خمسين كمتن إلى زقير يكونن أججل نجاراتون يا حواتي تقدمت الثملي سلوا أبا كبل الله لا عمرونا زغونو زين فلتم زي ردأنا نجر بزينا خن عرفنا أبزام ترزي فتشو ملس زي بلنا نجارات إجزيابير لو علاوي فقادو أمود أتخوينو له إلك أبزيها تعرف مبارك على نجاريبل اس حجي بزو حم بيبلغو why bad things happen to good people جل زبلو مصحفتي أمود أتا تا conclusions زبلو نجار كو حنتي أماني بقى امنتي تزازا نتفق على እግዚአብሔር سي بقى امينكا تبل ابزا مدرزي ملس زي ترخبلو ነገር ابتي ملس ترخبلو يخا እግዚአብሔር ግን አይጋገል እግዚአብሔር ግን ንሱ ሰናዩ ዝብልሲ ዚያ በቃ ትሕዘካ ነገር ኢየሱስ ጎይታይ አይን ጽሊ ከልግስ መታን አይነብል አይን አምንን ገለ አይን ዋጋን አይኮንኩን ድብለኩም ደለሁ ኩሉ መስገበርካ መወዳታሲ ስፌዝ ተአምኖ ድማ ሉዓላዊና እግዚአብሔር ፍቃድ أبوي غاتو ترقص لبخاد عرف تقسن سلام كدحلو أبوي يسوع قويتاي سالساينا يمودعتا فلوي واي زرزراوي واي ولقاوي كتبلو تخيلو ناي እግዚአብሔር ፍቃድ ባላሉ ቡክን ዛዝቢያ አብዚያ ከመሐንት ቻርት ነገር ይረለሁሞ መታንታ ስዕል ክትቀመጣልና አባ አምሮ ነፍስ ወከፍናሲ ክትተሐዝ መታን ማለት ترأيكم تخو تصفى قبر كم مسرت جرنا خن هزو زلنا لو ألاوينا إجزيابير فقاد إذن إجزيابير لو ألاوي فقاد مسرتنا كم جزات حاسبكم سفاونديش دحراي من قدنا ويدما نايتا بيت باوندري لكم تحاسبكم ودما فزالا لا يتجمروا
ግሉጽ ናይ እግዚአብሔር ፍቃድ ይባላል ጅዝተገልጸ ናይ እግዚአብሔር ፍቃድ ተአንቶይ ዝዘርዘርናዮ ዘበለ ሁሉ ሕግታቱን ኢንስትራክሽኑን ግሉጽ ናይ እግዚአብሔር ፍቃድ ብድህሪው ውልቃዊ ድማ ዝርዝራዊ ዝኾነ ድማ ፍቃድ ናይ እግዚአብሔር አለ ሓንቲ ክስታይ ከበኩ ሕጂ ኣብዚ ውሽጥ ዝኮይኑስ ናይ ነፍስ ወከፍና ናይ ህይወት መንገዲ ዝተፈላለየ ነናትና ዝኾነስ መንገዲ ህይወት አሎን ዕብራውያን ምዕራፍ 11 ተኸይድኩም ናይ መጀመርያ ሰለስተ ሰባት ረአይዎ አቤል ይብለና በእምነቱ ተመላልሱ ኣብዚ ናይ እግዚአብሔር ፍቃድ ይኮ ህይወቱ ሓሊፋ ግን ሓውቀት ይልዎ ብለኩም ቀጥሉ ዝመጻ ሄኖክ ድማ ምስ እግዚአብሔር ተመላለሰ አይተረኽበን በቃ ቦጌሩ ኸይዱ ሞት አይጣአማ እሱን እምነት ነይሩ አጥና እግዚአብሔር ፍቃዱ ተመላልሱ ግን ኢንዲቪጁዋሊ ናቱ መንገዲ ካብ አቤል ተፈልየት ሳልሳይ ዝመጻ ኖህ ድማ አብዙሪው ዘነበሩ ሰባት ሁሉም መይቶም ንሱ ግን ድሂኑ እጅ ሁላቶም ሲ ናይ እግዚአብሔር ፍቃድዮም ተመላልሶም አብዙ ውሽጥ ዚዮም ዝርዝራቱ ሲግን ዝተፈላለዩ መንገዶም ሲ ዝተፈላለዩ እጂ እዘን አንቶይ ተጠቀስናየን ኩለን ነገራት አብቲ ግሉጽ ናይ እግዚአብሔር ፍቃድ ደሎ አብዙ ውሽጥ ግን ነናዝና ዝኾነ ፓዛለና መንገድ ድማሉ እጂ መብዛሕቱ ጊዜ ነደናግሮ ወይ ኮንፊውዝድ ንኸውን ግን ነዚ አይንፈልዩኒና እጂ ሎም ማልቲ ክበርሐልና መታ ንኹላትና sometimes ምኽርውን ንሕብ ምኽርውን ሓትት ሰባት ኩላትና ሲ ሓደ አይነት አረዳዳ አኽህልወና መታ ሓደ ሰብ ውልቃዊ ዝኾነ ናይ ናቱ መንገድ ሓተና خلص ካበይና መስለኩም ንጅምር ካብቲ ግሉጽ ኢና ንጅምር ማርከሬሲ አበጌሪያ ይሁት ናብዝ ዝደየበ ሰብ የለን ከይሐሚ ክርስቶስ ይዱ ኸይብል ኦኬ ጎይታ ይባረክ ህራይ እጂ መጀመሪያ ንጅምር ሲ ካብ ምንታዩ ካብቲ ግሉጽ ናይ እግዚአብሔር ፍቃድ ደሃን አንተ ኤግዛምፕል ከበኩ ክምር አውደሊላ ተመጽሐን ታው ተማኺራቱ ማንዩ ተብልዋ ክርስቶስ በሐሪው አበይዳ አለው ቸርች ነው ቸርች አይኮነን ማለት ግን ጸባዩ ግን ከደግረካ ይክልኒ ካብቶም ካብ ቸርች ዘለው ኸማንሲ ዝጥዕምዩ ተይሉ እዚ ሰብዚ አብዚ አይዘሎ ሕጂ ክጽልየሉን አይትብልዋን ይኹ እንታይልኩም ክትጽልዩ ማለት ዝተገልጸ ናይ እግዚአብሔር ፍቃድ ሲ ኑ ሓሊፍካ ሳይጽለዱ ሓፍተይ ስግዳአ አብዚ አይኹ ምክንያቱ ሕጂ ጀነራል ዝኾነ ነገር ሲ ሂቡናሎ ትግሉጽ ናይ እግዚአብሔር ፍቃድ ንብሎ ጀነራል ፕሪንሲፕል ሂቡናሎ ንመን ከም ንምርአው ምስ ነገረና ግን አብዚ አሲ ገብረ ሚካኤል ዲናኽ ንምርአው ወይስ ገብረ እግዚአብሔር ዲያኸት ምርአው ሲ መጽሐፍ ቅዱስ አንቢባ ይከትረኽቦኒ ግን ቀዳማይ ቆሮንቶስ ምዕራፍ 7 በትግርኛ በአምላክ ይሁን እንበር ለተዘፍቀረቶስ እንታይ ትግበር ይበል ትምርአው ግን ታ ባውንደሪ አበያ በአምላክ ይሁን እንበር በጌታ ይሁን እንጂ ዛ ባውንደሪ ስለዘላ ትግሉጽ ናይ እግዚአብሔር ፍቃድ ሲያቡል ስለዚህ ንኡስ አይንሰግሮኒና ክጽልየል ይኮን አይትበልዋ ናብ ካለ አይትወሰዱዋ ገና ከይሳዕረረ ብዙውን ሐሲባቶን ገለን ከየበለሲ ታ መጀመሪያ ማዓልትስ ታ አብልዋዳ አይትኸውንያ እጂ ጥሒሳ ድማ ምናልባት ተኸይድ ትምራ زحلف ጊዜ ዝነገርኩም እኔ ሐቅኹም እንዲኹም ትብል ፍቃዱ አይኮነን ሐቅኻ እሞኸ ክትገድፎ ከያደል ያደለ ሕጂ ኸንታይኹም ትብልዋ አብዛት ይሉ ሕጂ ድማ ኪዳን ከሲ ሃልውዳ መሪሩን እንዲው ከምዝ ኾይዶ ኖ እናጸለኺ ቀዳማይ ጴጥሮስ ምዕራፍ 3 ይኹም ትዋሹዱ በቃ በዘይ ቃል ምርኮ ኸኸውን መታንሲ ትብሉጽ በቃ ሀብትኽት ናይ ውሽጣዊ ነገርሲ አባኺ ይረአሞ ጸልዩሉ በጸሎት ድማ ናናው ክንድግፈኪና ቸርች ሙሉ ኸማን ተደይና ክንጽልይና ታፈቃ አብዙ ክንጽልይ ክነፋታ ሐሲ ክንጽልየሉና አይደለም
ቃሉስ በግልጽ ዝነገረና ነገር ስለዚህ እንታይ ይክብለኩም ደሌ ትብዙ ነገሩ ድገርመኩም ነገር አብውልቃዊ ናሐቶ ነገራ አብት ግሉጽና እግዚአብሔር ፍቃድ ሲ መልስሉ ፋክት እትግሉጽና እግዚአብሔር ፍቃድ ታንቶይ ዝዘርዘርናዩ ሓደ ሰብሲ ንጎይታ እንድሕር አብይወቱ አንጊስው ታህራይ ድማ በቅድስና ዝመላለስ ንክርስቶስ እና መሰለ ዝነብር እንድሕር ኮይኑ በመንፈስ ቅዱስ ድተመልአ በመንፈስና ተመልአ ዝነብር እንድሕር ኮይኑ አንተ ድማ ዘሪልኩም አለኹ ይወዳዋና ይረመስለኒ ጅትዚላትኒ አብ ቀዳማይ ተሰሎንቄ ጌንስ እንታይ ብል መስለኩም ፍቃድ እግዚአብሔር ዝዩ ዝብለና አቡ ክትሕጎሱ ይብለና ጸሎትኩም ድማ ከየባተኩም ድማ ክትጽልዩን ከተመስግኑን ሲ ፍቃድ እግዚአብሔር ዝዩ ይብለው ስለዚህ ብጎይታና ተሐጎሰ እና ጸለየ ንፍቃድ እግዚአብሔር ሲ ዝነብር ሰብ እንድሕር ኮይኑኮ አብዙ ውሽጥ እዚ በቃ እዚኮ ምርጩ እዚ ናይ ልብ ኻድሌት ከማን ግበር ክትብልዎ ከዳርጋ ትኹሉ ይኹ ዝኹሉ ዝገብር እንድሕር ኮይኑ ካብዚ ወጻኢ ክኸውን አይክልንያ ኢየሱስ ጎይታ እዚ መስበልኩ ግን እቲ ኢንዲቪጁዋል ነገርና ድማ እግዚአብሔር ሲ ይመርሐና እዚ ግሉጽ ናይ እግዚአብሔር ፍቃድ መስራዕና እታኽን ከደላ ዝግባእ ፓዝ ድማ የሪአና ከመ የሪአና ሓደ በቅልጥፍ ዚያኹ ደሞ ወዴ ሓደ በቃሉ ይዝመርሐና እጂ ቃሉ ክብል ከለኹ ግን ታይ ንግበሮ መስለኩ ኢመርጀንሲ አይንግበሮ ማለት ህይወትሲ ነን ማዓልቱ ስኢልና ተናብራና ቃል እግዚአብሔርና ተመገብካ ናንበብካ ይሁንምበር ገለ ነገር ክድል خلኻሲ እንታይ ክትከውን ተኸውን ዳበልካሲ ትመጽሉ አይነት ህይወት አይኮነን ትምርሂት ከኸውን ደሎ እዚ አደገኛ ህይወት እዩ ኤቭሪ ዴይ ግን ስኢልካ ኣብቲ ቃሉት መገብ እንድሕር ናንበብካ ትኸይድ ተኾይንካ ዘጻት ዘይመስል ቃል ዘጻት እንዳንበብካስ ካብውስ ገለ ነገር ንህይወትካ ደኸውን ከሪእካይ ከብርሃልካይ መብራህቱያ መንገዱያ ቃሉ ከሪእካይ እጂ ድንገት ግን በቃ ገለ ነገር መሰበልካ አንተ ከም ጆክ ያ ተፈጥዋቱ ኾኒዩ ሓደ ገለ ነገር ጫኒቁሞ እጂ ከውጻአ ያንተ ተቅሲሉ ዳ አብሉ እዛ ኢደይ ዝተንከፈታ ሰዓሉ ዳ መሰበለ ሉቃስ 10:37 ይሁዳ ድማ ከይዱ እንታይ ገበረ ታንክ እዚያ ክትከውን አይትኸልኒ ያኻልኽ ደግም ታ መሰበለ ተደገመ ድማ ኢየሱስ ድማ ከድካው ንስኻ ከሙ ግበር በሎ ዝብል እጂ በኢመርጀንሲ አይነት ሞቲቭ አይኮን እንደኸውን ማለሲ ኤቭሪ ዴይ ሲ ህይወትና ኮይኑሲ ነተቃል ከነንብቦ ከለና ክንምገቦ ከለና እግዚአብሔር አብተ ቃልት ይዝመርሃና ድገርመኩም ነገር እዚ ደስ ይዝብለን አብ ሐድሽ ኪዳንሲ ናይ ሐድሽ ኪዳን ጸሐፍት ናይ ብሉይ ኪዳን ከተقصوም ከለውሲ ዳዊት ከምዚ ኢሉ ጥራይ ይኮነ ወይ ናይ ዳዊት ዘረባ ወይ መንፈስ ቅዱስን ከምዚ ኢሉ ነይሩ አይኮነት ከምዚ ይብል ያ ሳናክቲቭ ይህጁንሲ ይብል ይዘሎ እዚ ቃል እዚ በመንፈስ ቅዱስ ተመሪሖም ዝጻሐፉ ወይ ሎሙን በመንፈስሲ ናአኻዝ ዛረበከ ህያው ኢየሱስ ጎይታ ሎሙን ከተንብቦ ከለኻሲ ምስይወትካ ዝኸውን ነገርሲ ዝይህበካይ ጽንጽዋ አይኮነ ናይ ዳዊት እንዳንበብካስ ገለ ነገር ሎሚ አብይወትካሲ ጎይታ ዛረበካ ኢየሱስ ጎይታ ካላይ ድማ መንፈስ ቅዱስ ድማ ይዛረበና ይመርሐና ይጁና አብዚ ያህዋቴ ናይ ሐድሽ ኪዳን ሰባት ኮይና ከም ናይ ብሉይ ኪዳንሲ ናይ ብሉይ ኪዳን ሰባት ናብቲ ራእይ ድርኢ ሰብሲ እንታይ ክንገብር ኢሎም እዮም ደኸዱ እስኪ በሉ ንገሩና አብ ሐድሽ ኪዳን እንዳነበርናሲ እንታይ ክንገብር ኢሎስ አይክየድን ያህዋቴ እንታይ ክትገብር ክነግረካ ናብ ኩሉ ሐቅ ከመርሐካሲ አብዚ ልብኻ ተቀሚጡልና ተዘይ ፈሊጥከዮ እዝንና እንታይ ክኸውን ክንፈልጦ መታን ድምጹታቱ ክነለሊ መታንሲ ሻርፕ እንደክንገብሮ ይዘለና እምበር ናብ ምንም መኻድሲ ነውሪ እኮ ነውሪ ናይ ባሐቂ ድብለኩም ምክንያቱሲ ህያው እንዲዩ ደምሮለና ተአፍ አንደበት ድባልባ በትግርኛው ዝሰርሐ እዝኒ ዝሰርሐ ዝሰም ዝዛረብ ጎይታሲ አብዚ ተቀሚጡን ከሉ መህደሪው ኮይና ከለናሲ ንገሩን ባ እንዳበላ ክንነብር አይኮና መንፈስ ቅዱስ ሰብ ዝሰርሖኳ ጂፒኤስ ቀደም ካርታ ተፈልጡ ዲሁ አነ ማስ መጽ ይኻብሉ ሰባት ገገሊው መንስያት ተቆይኖ ዳን ቀደም ይመጽ ራይዝ ብሎ እጅው ክብል ይራ ተነግሪ ዋ ልክ ዝተወለድ ኩሉ አመት ይኸመጽ ይኻዝ ዘበለኖናል እጂ
anyway تمامس أي بقرا من قد يكبلكم إليه GPS كهلي مسيه سلمش ما جمّر أمس أخص كستيجز يلا خوف بلكم إيه كسا حجام مكينة يلا ماب إذا هيسكي خاتخيد جو ماب كاب جزا خوفي لك أبي كم تخير سي تري دهراي لاين أب تجبرتي تخدو خمين يرومش دهراي تبقى تخيد تتفيقها شو أبو مصطفى علم مسبل كي خاتفلت أمبر من مكستيبلك هجيكن GPS دبها النجار ماشي حنت ترن كواكت سايت كلخص يو ترن next زين تايجبر تملس نبتها مسمركاس مصايب لك سبز صرحو يزي عين سمعون كوين ناينامبر أبزو كله سعد كتبل كلخاسي نادا تملس دبلك النازلنا يو نارجتنا يو دهراي نادول دومة تخستينا يغيد اللومبرسي every time كن سعد كنا بلا خلنا تامن قدسي أبزسي زي تزارب النقوينا يكون سلازي زمان فسزينا تواهبنا دلنا زمان فسزي هاي نقبر مسلوكم زغلو مسكونا تباوندرينا منبرنا مسفلتنا يو نناتنا عينات فقات نناتنا عينات باز نناتنا عينات من قدلنا نديو قالوا وانا daily basis ندام ببنا بتقال كزاربنا منفسو أنا أقول لك زي نحبهم بر نقويتا نسمع أيو الدل نحبهم بر كمهرنا داويد تاز جمرنا الله نسخام لا خيها مقبار فقاد كما حرني مسبلا أنت قتلا سناي منفسكاو بتكونوا من قدي يمرحن سناي منفسو بتكونوا من قدي يمرحن زيابير يبارك لازم نمنفسوس كفوتات كوينا كله سي كم زح هذا جزء نقبرمه إنكا check بر عينت يدخل سخاسي فرم الله ده يكونس كم مسرته كم مجمريوسي نتناتو حساب نتناتو فقادنسي أبي وزنا خفت سمتانسي هيوتنا نحبه يسوع كريستوس قويتاي كلاتنا كابزلنا يقنتسي نامو سيرسالوت كنصلي دقيمنا دما أنت مزمور مس زماريت زفان حفتنا زميرنا كنزازمينا እግዚአብሔር ይባረክ ቁርብ ጊዜ ወሲድና ለና ይቅሬታ ተኺልና ግን ኩላትና እግዚአብሔር ይመስገን ካብዘለነ የተንሲና እስኪና የዳውና ለዘርገህ እግዚአብሔር ይባረክ ነኽብሮ ነመስግን ነው ኢየሱስ ጌታዬ ሃሌሉያ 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 قال كاتمسكن እግዚአብሔር ስለዚህ ጥዑም ቃል ካተመስገን ሃሌሉያ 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 نخبرو دويلة ندقنا نخبرو دويلة نهاي ندقنا أملا نهاي مسكرة ندقنا نخبرو دويلة ندقنا نخبرو ندقنا نهاي ندقنا أملا نهاي مسكرة ندقنا نخبرو دويلة ندقنا نخبرو دويلة ندقنا تحسب ندقنا
درتك ፍጹም ዘይትዝክርትን ኣይትማሊ ስለዚዩ ዘሎ ኩሉ ሎሚ ኦሮማይ የለን ይዋባሃስተካ ብምሕረት ሃብታም ሰፊሕ ደረትካ ፍጹም ዘይትዝክርትን ኣይትማሊ ስለዚዩ ዘሎ ኩሉ ሎሚ ኣብ ክንዲ ጓሂ ሓጎስ መሊካይ ኣብ ክንዲ ከሊክ ዳመስጋያ ከሊልካ ደህዋ ቢልካኒ ዓይኑን ዳርአየ እንደገና ትሓስብ እንደገና ጭብጨባ በእልልታ ሞዳታ ጊዜ ነዝ ጎይታ ዝነኽብሮ ኢየሱስ ጎይታ እግዚአብሔር ይመስገን ኩላትና ንጸልይ እግዚአብሔር ይባረክ ሐጽር ጸሎት ጸሊና ክንወዲና እግዚአብሔር ይመስገን ክብርና አምላክና ይሁን አልባት ግን ቅድም ፕሮግራም ጻውና ንጎይታ ንክርስቶስ ኢየሱስ ከምግል ለመድኃኒኹም ጌርኩም ክትቀበሉ በእምነት ብንስሐ ናቡ ከመጽደል ይዝብል ሰብ ማእኸልና እንተሎ ናኸትኩም ዝእድል ከይሃብና እንዛዝም አይደለልንና እግዚአብሔር ይባረክ ተዛአበ ቀዳማይ ፈቃድ እግዚአብሔር ሲ ንወዶ ንጎይታ ንክርስቶስ ኢየሱስ ክንፈልጦ ሎ ፍሪጥና ደም ናይ ዘላለም ህይወት ክንረከብ መታኒ ሞ እግዚአብሔር ይባረክ ከምዛ አይነት ሰባት እንተለኹም የዳውኩም ከተሪኡኒ በጸሎት ድማ ክንድግፈኩም ባይብልና እግዚአብሔር ይመስገን ካሎት ዳመስገንና እግዚአብሔር ይባረክ ሃሌሉያ ሃሌሉያ ሞዳታ ጊዜ ዝድል ክፈኩም ትልዱ አማኸልና ዳይወሰንኩም ብዙ ጊዜ ተመላለስኩም ክትኮኑ ትኸሉ ግና ህይወትኩም ዳይሐብኩም ሞ እዚ ጎይታዚ ሎሚ ህይወትኩም ክትህብዎ ተደልዩ ሰባት እንተለኹም ካሎት ኩላትና ናጸለና خلنا እግዚአብሔር ይባረክ ሃሌሉያ ሃሌሉያ እስኪ ዳውና ዘርጊህና ነዚ ጎይታዚ ንማረኸሉ
ንፍቃዱ ንገዛሉ እግዚአብሔር ይባረክ ዛ መዝሙር እናዘመርና ያ ወረሰኒ ወረሰኒ ኩልንተናይ ወረሰኒ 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 ኩልንተናይ ጋጅውን እንካ ታዝላትኒ ናኻ ዘይከውን نفقادو منبر نفقادو مقلقال هاليلويا نسو يخونلنا نمودعتا غزي نزمر እግዚአብሔር ይባረክ እንካ ህጅውን ህይወተይ እንካ ታዝላትኒ ናኻ ዘይከውን አይኹነኒ كلن تراي ورسني كلن تراي ورسني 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 كلن تراي كلن تراي ورسني እግዚአብሔር አምላክና ናቦናን በጎይታ በክርስቶስ ኢየሱስ ስም ደግምና ነመስግነካለና ለጸናሃና ጊዜ ሁሉ ስምካ ይባረክ ስለጸናሃና ናይ አምልኮ እግዚአብሔርና የመዝሙር ጊዜ ነመስግነካለና ስለ ሕያው ቃልካውን ነክብረካለና በስም ኢየሱስ ክርስቶስ ነፍስ ወከፍና ንፍቃድካ መንባር ንፍቃድካ ምግባር ንፍቃድካ መገልጋል በኢየሱስ ስም ይሁንላ ምግባር ፍቃድካ በኢየሱስ ክርስቶስ ስም ንለፍስ ወከፍና ንስኻ መሐረና ወይታ በመንፈስ ቅዱስ ካድማ እግዚአብሔር አበይ ናብቲ መፈጸምታና ናብቲ ስኻ ዘሐንጸጽካልና ህይወትን መንገድን ሁሉ በኢየሱስ ስም ክትመርሐና ንልምነካለና እግዚአብሔር አምላክ ይባርኩም ጸጉ ይብዛልኩም ገጹ ይብራሃልኩም ሰላሙ ድማ ይሃብኩም ናትኩም ዝኾነ ዘበለ ሁሉ በአምላክ ደተሐለው እንደተባረከን ይሁን አብተ ኸድዎ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ሰሙንኩም በስም ኢየሱስ ክርስቶስ ይባረክ ደጌታ ጸላእተኩም ረሱ ብርሃንኩም መመሊሱ ይድመቅ ወይታ ይባርኩም ሰላም ይሁን